ደግነትና ርህራሄ መታወቂያ የሆነው ለብዙዎችን መከታና ምርኩዝ የሆነው ውድ ወንድማችን ማስተር አብነት ዛሬ ላይ ታሞ አልጋ ላይ መሆኑን መስማት በእጅጉ ያሳዝናል። ያንተ መታመም የሁላችንም ህማም ነው። ያቺ ለሰው የምትራራ የዋህ ልብ ያደረከው መልካምነት ሁሉ ዛሬ መድኃኒት ሆኖ ይሁንልህ። ፈጣሪ ምህረቱንና ፈውሱን ይላክልህ። እንደ ቀዶ በጤናህ ተነስተ ለህዝብ እንድትተርፍ ጸሎታችን ነው። ውድ ማስተር አብነት በርታ፣ እግዚአብሔር ካንተ ጋር ይሁን። ሰላም ኮራትና ኮራንት መልከቲ ናይ ዘድ ዩቲዩብ ቻናል ተኸታተልቲ ለማዓንቲ ሕዘልኹም ልመጻኹ ናይ ማስተር አብነት ሓውና ተሓመመሉና ብሶሻል ሚድያ ከም ትርእዮ እናተዘዋወረና ፀንሐ ብጣዕሚ ደሕዝንና ድደኻታት ኣቦ ድኾነ ንነብዓል ሓሰሰ ንንዓረቓር ካደነ ድሓመመ ከዱና ጠየቀ ለማዓንቲ ግን ድባዕሉ ጸልይለይ ብማለት መፅንሆ ማለት እዩ። ብጣዕሚ ብዛሕዝን ምክንያት ግን እቲ ውሱ ላገበሮ ድነበረ መልካም ደግነት ከነ ሕማሙ ድነበረ እግዚአብሔር ኣምላኽ ፈውሱ ይልኣኸሉ። ለማዓንቲ ሕዘሉ መጻኹ ሓንቲ ሕጭር ድበለት መልእኽቲ ብኣምሓርኛ ወላ ትኾን ከገጥመሉ እየ መፀ ማለት እዩ። ስለዚ ሓብርኩም ተኸታተሉኒ። የርእሴ ግጥም የደጋጎች አዝመራ። የደጋግ አዝመራ የድሆችም አባት፣ የደግነት ተምሳሊት የህዝብ ኩራት፣ የዋህ ልብ የታደልክ የፍቅር አውድማት፣ ማስተር አብነት ሆይ የብዙዎች አለኝታ፣ የደከሙት ምርኩዝ የችግረኞች እረፍትና ሰላምታ። ያንተ መታመም የብዙዎችን ህማም ነው። የደግነትህ ዜማ በየበቱ የምሰማው ያቺ ሮህሩህ ልብህ ለሰው የምትራራው ዛሬ አልጋ ላይ ስትሆን ምድርን አስከፋው። ግን ክፋት አይንካህን፣ መልካምነትህ ይከልልህ። ያደረግከው በጎነት ከጎንህ ይቁምልህ። የታመሙት ፈውስ የደከሙት ብርታት ፈጣሪ ላክልህ። ሙሉ ጤንነትህን ድጋትን አንተ ገና ነህ ለብዙዎችን የምታበራው የፍቅርን መንገድ ለትውልድ የምታሳየው። ተነሳልን ማስተር እንደ ቀድሞህ በርታ፣ ለህዝብም ድረስለት ይውጣል ሰላምህ ይውጣለት ሰላምታ። ደግነትህና ርህራሄ መታወቂያው የሆነው ለብዙዎች መከታና ምርኩዝ የሆነው ውድ ወንድማችን ማስተር አብነት ዛሬ ላይ ታሞ አልጋ ላይ መሆኑን መሰማቱ በእጅጉ ያሳዝናል። ያንተ መታመም የሁላችንን ህማም ነው። ያንቺ ሰው የምትራራው የልብህን ያደረግከውን መልካምነት ሁሉ ዛሬ መድኃኒት ይሆንልህ። ፈጣሪ ምህረቱንና ፈውሱን ይላክልህ። እንደ ቀድሞ በጤና ተነስተህ ለህዝብን እንድትተርፍ ጸሎታችን ነው። ኮራትና ኮራት መልከቲ ሓምድረኹም ለማዓንቲ ዛባ ጨርበለት ግጥሚ ንማስተር አብነት ልገጠም ከዋ ማለት እዩ። ብዙሕ ግዜ ማስተር አብነት ብርግጥ ብዙሕ ትሪኦ ይኽን ድብዙሕ ድደረሰ ድብዙሕ ድዓንገለ ድብዙሕ ድኻደነ እና ለማዓንቲ ኣብ ሚድያ ወፁ ሓገዝኩም ያድልየኒ እዩ ጸሎትኩም ያድልየኒ ትብሎ ኩልና ትላዕልና ጸሎትና ክንጽሊ ብድንህና ዓቕሚ ማለት እዩ። ብጣዕሚ ገራሚ ድኾነ ሓውና ግን ብጣዕሚ እቲ ደሕዝን ነገርሲ ሕማም ኳ ድጀመረኒ ኣብ ጎፋ ድበሃል ዓዲ ኸይደ ንኣሃቶም ካብ ኣሸዓተ ኣጀሙር ድሓመም ኸይብል ማለት እዩ። ጎፋ ባይዘወይ ዓመቱ ክመልእ እዩ ካደግማና ዓመት ሙሉእ ግን ስቃዩ ብጣዕሚ ድሕመም ማለት እዩ። ካብኡ ኣንጻር ድማ ትመልሱ ለማዓንቲ ኣነሲ ሓመድ ወኩሉ ምክንያት ክብል ኣይነበረኒ ግዲ ኢትዮጵያ ህዝቢ ክሰማዕ ኣይነበረ ግዲ ኣነሲ ክሓዝና ይኽእል ይበለ እሱ ግን እንዳሳቀ ኩሓቲ ምሸት ማለት እዩ። ኣይ ደግ ሰው ብጣዕሚ ይድገርም በእውነቱ ማለት እዩ። ብጣዕሚ ዳሕዘንንና ብዝኾነ ክቡራት መልከተይ ለማዓንቲ ሕዘልኩም መጻኹ ናይ ሓውና እዩ። ያው ኩልኩም ጸሎት ገበርሉ ማለት እዩ። መልካም ምኞተይ ገልጸሉ ማለት እዩ። እና ብዙ ትርእይዎ መንገዲ ኩልኻቶም ጸሎት ገበርሉ ሓውና ማስተር አብነት እና ኩሉ ደራሲ ኩሉ በጻሒ ና ድኻታት አባት ድኾነ ለማዓንቲ ግን ድረስለይ ብማለት ብጣዕሚ ብዳሕዝን ኩነታት ብስኩል ቀልብሉ ብምምጻኡ ኣነ ብጣዕሚ እዩ ኣሕዝንኒ ማለት እዩ። ብጣዕሚ ድማ ያሕዝን እዩ። ከምኡ ደበሉ ምንም ነገር ካሰብ ተይትጸበዩ ለሰብ ግን ድደርሱ ኩሉ ነገር ይቕረ ንብሉ ከም ዝብሉ ድቶም ድኻታት ትሸግሮም ተባህሉ ዝፀውዑ ባሽተካይ ወፅሑ ድሓደ ድኽልተ ዋላ ይኹን ማለት እዩ። ብኸዚ ዘበንሲ ዘበን ተባላሽዩ እንሆ ብርግጥ ብጣዕሚ ማለት ኢና ነገር ግን እግዚአብሔር ኣምላኽ ምስኡ ይኹን። ጸሎትኩም ኩልኩም ጸሎት ገበርሉ ማለት እዩ። እሱ እውን ጸሎት ኢሉ በለ ጸሎት እዩ ጸሎትኩም ገበርለይ ካብኣኹም ጸሎትኩም ብቻ እዩ ድደሊ ኢሉሎ
ሓውናዩ ብርግጥ ብመንፈሳዊ ሓውና ኩልኻትኩም ድንኦኹም ብክርስቲያን ክርስቶስ ትላወስኩም ኩልኩም እንዲ ማስተር ኣብነት ጸሎት ግበርሉ ማለት እዩ። ኣነ እውን ብዚ እንታይ ድበሃል ብቻ ግን እግዚኣብሔር ኣምላኽ ፈውሲ ይልኣኸሉ ኣነ ምን ክነገር ኣይኽእል ቃላት እውን የብለይ ሓደ ግዜ ሲ እና ሆራተይ ብጣዕሚ ለመስገን ስለ ክሳዕዚ ፀኒሕኩም ዳዳመፅኩም ማለት እዩ። ካብ ለለ ኣዶናይ ብሰላም ብጥዕና ትፈትሕኖ እግዚኣብሔር ይመስገን። ኣዶናይ ሓውና ያው ተኣስሩ ነብሩ 7 መዓልቲ ዳክል እንግዲህ እግዚኣብሔር ኣምላኽ ይመስገን። ያው እሳቶም ለ እርማቶም ክእርሙ እቶም ዳኣሰሩ ወለ ስሕተታቶም ካስተኻኽሉ ንቐፃሊ ትውልዲ ድማ ብጥዑይ መንገዲ ሓምዲ መርሑ ተስፋ ንገብር እግዚኣብሔር ኣምላኽ ምስኣታቶም ይኹን። ስለ ብሰላም መፅሉና እንሆ ብልክዕ ሓም ንኣዶናይ ብ7 መዓልቲ ካብ ስርሖም ተትሐልና ኣዶናይ ማነው ማስተር ሓውና እውን እግዚኣብሔር ኣምላኽ ፈውሲ ይልዓኸሉ ትፈውሱ ድምስጋና ንመፅእ ይገረና ብዚ ያቋርፅ ኣለኹ ማለት እዩ። ኩላኻትኩም ተኸተልተይ ዝፈትወኩም ተኽብርኒ እግዚኣብሔር ኣምላኽ ምሳኻትኩም ይኹን። ካብ ዝቐፅሉ ድንሆ ቪድዮ እናተኸታተልኩም እናተማልታት እዩ ቁሪ ነብሩና ብቁሪ ግዜ ባይዘው የተቃረፅኽዎ ብዙሕ እንትን የብሊ ስለዚ ከም ትርእይዎ ዝናብ ይዛዘነ ነረና ለዛ እዩ ብዙሕ እንትን ኣይወኽል ማለት እዩ። ሆራት መልከተይ ያው ሓምቲ ዶኽካቶም ኩልኻትኩም ማንም ሰብሲ ንሕና ሓምዞም ደወሉ ሰባትስ ከምልጥና ኣይንደሊና እግዚኣብሔር ኣምላኽ ጸሎት ብምግባር ኩልኻትኩም ሓግዝዎ ኢኹም ማለት እዩ። ጸሎት ገበርሉ ኢኹም ምሸት ማለት እዩ። ሓውና ያው ኣነስ እንድዒ ቃላት እውን እንትን ይብለኒና ብቻ እግዚአብሔር አምላክ ባዕሉ ይረአየሉ ባዕላ እመቤታችን ቅድስት ድንግል ማርያም ካፉ ታውፅኦ ምንም ድበሃል ነገር ይውሊ መቸስ ሓደ ሰብ እዚ ሓውናስ ብዙሕ ነገር ይክታብሉ ብዙሕ ነገር እዩ ባይዘወይ ማንም ሰብስ ኣይፈለጦ ይነብርና ካልገር መካትኸው ካድሓመም ብጣዕሚ ኣብ ገጹ ኩላይስ ያፍልጥ ነው በተለይ ላይፍ ተኣትሎ ተከታተልዎ ተኮንኩም ሲ ላይፍ ተኣትሎ ሰዓታት ብጣዕሚ በቃ ያፍርሕ ነብሩ ማለት እና ብቻ ግን እግዚአብሔር አምላክ ባዕሉ ይፈውሶ ሰላም ኮይን ድማ ድኻላይ ግዜ ምንበጽልና ሓምቲ ትገብረና ረስራሕቱ ተዋፍሩ ክሰርሐልና ሰብ ሙሉዓት ተስፋይና እዚ ድማ እምነት አለኒ ክድሕን እዩ እርግጠኝነት ማለት እዩ ያው ዳኣሞና አምላክ ባዕሉ ይብጽሐሉ ይድረሰሉ የክብል ይፎቲ ኩልኻትኩም ይፎቶኩም ያኽብረኩም ስለዚ ብዚ ኣቋርጽ ለና ማለት እዩ ቪድዮታት ናዝናው ላዋቅ ገለ ይዝዳር ኣለኹምና ስለዚ ደሕና ቃኒ ለይ ቻው ቻው